ብኣኻ ንምካሕ ኣለና እግዚኣብሔር። ሃሌሉያ። ነመስግነካ ኣለና ብሩኽ ኣምላኽና፣ ንዓኻ ክነምልኽ ክንውድስ እግዚኣብሔር ኣብዚ ቦታ ክንመጽእ ንስኻ ሓይሊ ጸጋ ስለ ዝሃብካና ነመስግነካ ኣለና። ብሩኽ ኣምላኽ ንባርኸካ ኣለና፣ ንስኻ ዓብዪ ስለ ዝኾንካ ተመስገን። ኣባኻ ተወኪሉ ዝሓፈረ ዘየለ ኣምላኽ፣ ንስኻ ካብ ኩሉ ትበልጽ ኣምላኽ ምዃንካ ተረዲእና እግዚኣብሔር ክነምልኸካ መጺና ኣለና። እግዚኣብሔር ዓብዪ፣ ሃሌሉያ፣ ነመስግነካ ኣለና። ብሩኽ ጎይታ ተመስገን። ሃሌሉያ። ንምክሓሉ ዝረአ ነገር የብልናን እግዚኣብሔር፣ ንምክሓሉ መንፈስካ እዩ። ንምክሓሉ ናትካ ህላውነት እዩ። ንምክሓሉ ናትካ ክእለት እዩ እግዚኣብሔር። ነመስግነካ ኣለና በዚ ሰዓት ንስኻ ምሳና ክትከውን። ኣምልኾና ከም ጥዑም መኣዛ ሽቶ ክኾነካ እግዚኣብሔር። ሃሌሉያ። ንሕና ዘይኮነስ መንፈስካ ይዕየ ጎይታ። ሃሌሉያ። ኣብዚ ኣገልግሎት ሲ መንፈስካ ይኹን። ሃሌሉያ። ናትና እንብሎ ነገር ሲ ኣይኹን እግዚኣብሔር፣ ካባኻ ዝኾነ ክእለት፣ ካባኻ ዝኾነ ሓይሊ፣ ካባኻ ዝኾነ መንፈስ። ሃሌሉያ። ኣብ ልዕሊ ኩሉ ዘግዝእ መንፈስካ፣ እቲ ኩሉ ነገር ዘኽእል መንፈስካ። ሃሌሉያ። ትምክሕትና ዝኾንካ ኣምላኽ፣ ሕጂ በዛ ሰዓት እዚኣ ንስኻ ክትከብር ንጽሊ ኣለና። መንፈስ ቅዱስ፣ ንስኻ ጥራይ ክትረአ፣ ንስኻ ጥራይ ክትከብር። ሃሌሉያ። ትምክሕትና ኢኻ እሞ ንዓ። ሃሌሉያ። ክበር ንስኻ። ሃሌሉያ። ኣባና ክበር፣ ተረአ እግዚኣብሔር መንፈስ ቅዱስ። ሃሌሉያ። ሪቫዳንቶ ሼክራ ላቫየኔሞስ። መንፈስ ቅዱስ ንስኻ ክበር። ሃሌሉያ። ንምክሓልካ ኣለና መንፈስ ቅዱስ። ንስኻ ኢኻ ትምክሕትና። ንምክሓሉ ዝረአ ነገር የብልናን ብሩኽ መንፈስ ቅዱስ። ሓይልና፣ ትውክልትና፣ ትምክሕትና ንስኻ ኢኻ። ሃሌሉያ። ሬቫ ካቶሽያ ዳናማስ ኢየሱስ። ሃሌሉያ። ንዓኻ ተወኪሉ ዝሓፈረስ የለን። ጻድቕ ተሓዲጉ ዘርኡ እንጌራ ክልምንስ የለን፣ ኣይረኣኹን ኢሉ። ሃሌሉያ። ቃልካ ከምኡ ኢሉ እግዚኣብሔር። ንስኻ ትሓድጎ ሰብ የለን። ንስኻ ብሩኽ ኣምላኽ ኢኻ እሞ ትሕዘና፣ ተመክሐና ንስኻ። ሃሌሉያ። ብኣኻ ንምክሕ ኣለና እግዚኣብሔር ሎሚ። ሃሌሉያ። ንስኻ ክበረልና ብሩኽ መንፈስ ቅዱስ። ሃሌሉያ። ንኣኻ ተወኪሉ ዝሓፈረ ኣይርኤኹን፣ ኣይርኤኹን ዝተጻሕፈ። ንኣኻ ተደጊፉ ዝሓፈረ ኣይርኤኹን፣ ኣይርኤኹን ዝተጻሕፈ። ንኣኻ ተጸብዩ ዝሓፈረ ኣይርኤኹን፣ ኣይርኤኹን ዝተጻሕፈ። ንኣኻ ተወኪሉ ዝሓፈረ ኣይርኤኹን፣ ኣይርኤኹን ኣብ ዘበነ። ንኣኻ ተወኪሉ ዝሓፈረ ኣይርኤኹን፣ ኣይርኤኹን ኣብ ዘበነይ። ንኣኻ ተጸብዩ ዝሓፈረ ኣይርኤኹን፣ ኣይርኤኹን ኣብ ዘበነይ። ሃሌሉያ። ኢየሱስ፣ ሃሌሉያ። ገሊኣቶም በፍራስ ይእመኑ፣ ገለ ድማ ብሰረገላታት። ኣነ ግና ንስምካ ኢየሱሰይ፣ ስም ክብረተይ ገይረዮ ኣለኹ። ኣነ ግና ንስምካ ኢየሱሰይ፣ ሴፍ ሓበነይ ገይረዮ ኣለኹ። ገሊኣቶም በፍራስ ይእመኑ፣ ገለ ድማ ብሰረገላታት። ኣነ ግና ንስምካ ኢየሱሰይ፣ ስም ክብረተይ ገይረዮ ኣለኹ። ኣነ ግና ንስምካ ኢየሱሰይ፣ ሴፍ ሓበነይ ገይረዮ ኣለኹ። ናባኻ ዝጥምቱ ገጾም የንጸባርቑ። ካባኻ ዝተላዕለ ብርሃን ካብ ገጾም ይረአ። ናባኻ ዝጥምቱ ገጾም የንጸባርቑ። ካባኻ ዝተላዕለ ብርሃን ካብ ገጾም ይረአ። ኣብ ገጽካ ናይ ሓጎስ ጽጋብ ኣሎ። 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 ንዓኻ ተወኪሉ ዝሓፈረ ኣይርእየኩን፣ ኣይርእየኩን ዝተጻሕፈ። ንዓኻ ተጸብዩ ዝሓፈረ ኣይርእየኩን፣ ኣይርእየኩን ዝተጻሕፈ። ንዓኻ ተደጊፉ ዝሓፈረ ኣይርእየኩን፣ ኣይርእየኩን ኣብ ዘመነይ። ንዓኻ ተመኪሑ ዝሓፈረ ኣይርእየኩን፣ ኣይርእየኩን ኣብ ዘመነይ። ገሊኣቶም ብፋስ ይእመኑ፣ ገሊኦም ብሰረገላታት። ኣነ ግና ንስምካ ኢየሱሰይ፣ ስም ክብረተይ ገይረዮ ኣለኹ። ኣነ ግና ንስምካ ኢየሱሰይ፣ ሴፍ ሓበነይ ገይረዮ ኣለኹ። ብኣኻ ተወኪሉ ዝሓፈረ ኣይርኤኹን፣ ኣይርኤኹን ዝተጻሕፈ። ንኣኻ ተጸብዩ ዝሓፈረ ኣይርኤኹን፣ ኣይርኤኹን ዝተጻሕፈ። ንኣኻ ተደጊፉ ዝሓፈረ ኣይርኤኹን፣ ኣይርኤኹን ኣብ ዘመነይ። ንኣኻ ተመኪሑ ዝሓፈረ ኣይርኤኹን፣ ኣይርኤኹን ኣብ ዘመነይ። ኣብ ቅድሜኻ ይቑሙ። ብኣኻ ተወኪሉ ዝሓፈረ ኣይርኤኹን፣ ኣይርኤኹን ዝተጻሕፈ። ዝሓፈረ ኣይርኤኹን፣ ኣይርኤኹን ዝተጻሕፈ። ብኣኻ ተመኪሑ ዝሓፈረ ኣይርኤኹን፣ ኣይርኤኹን። መዓልቲ ወይ ሓለፋ ኣሎካ። ካብ 10,000 ጻዕዳን ቀይሕን ትምረጽ ኢኻ ፍትወይ ሓለፋ ኣሎካ። ኦ ሃሌሉያ፣ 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 ሃሌሉያ። ኦ ሃሌሉያ፣ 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 ሃሌሉያ። ሓለፋ ኩሉ ትምረጽ መፍቀሪ፣ ብኹለንትናኻ ዘይብልካ መሳሊ፣ ከም ኣውርዱ ከም ዕምበባ፣ ፈታዊየይ ኣሎካ ሓለፋ፣ ፍትወይ ሓለፋ ኣሎካ፣ ፍትወይ ሓለፋ ኣሎካ፣ የሱሰይ ዝያዳ ኣሎካ፣ የሱሰይ ዝያዳ ኣሎካ፣ ፍትወይ ሓለፋ ኣሎካ፣ የሱሰይ ዝያዳ ኣሎካ። ካብ 10,000 ጻዕዳን ቀይሕን ትምረጽ ኢኻ ፍትወይ ሓለፋ ኣሎካ። ካብ 10,000 ጻዕዳን ቀይሕን ትምረጽ ኢኻ ፍትወይ ዝያዳ ኣሎካ። ኦ ሃሌሉያ፣ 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 ሃሌሉያ። ኦ ሃሌሉያ፣ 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 ሃሌሉያ። ክብሪ ንእግዚኣብሔር ይኹን። ኣምላኽና ፈትዩና፣ እዚ መዓልቲ እዚ ኸዓ ወሲኹና ኣሎ። ክብሪ ንኣምላኽ። እቲ ኣምላኽ ኣዳልዩልና ዘሎ በረኸት ከኣ ተኻፈልቲ ክንከውን ኢና። ናብቲ ትምህርትና ቅድሚ ምኻድና ሓጺር ጸሎት ክንጽሊ በብዘለናዮ ኣብ ቅድሚ ጎይታ ክንቀርብ ኢና። እግዚኣብሔር ኣምላኽና ኣዚና ነኽብረካን ነመስግነካን ኣሎና። ኩሉ ክብሪ ንኣኻ ይኹን። ኦ ጎይታ፣ ሕጂ ድማ ኣብ ዙርያ ቃልካ ተረኺብና ኣለና። ኦ ጎይታ፣ ቃልካ ክትከፍተልና፣ ብርሃን ቃልካ ክትበና፣ እግዚኣብሔር ኣምላኽና ብፍሉይ መገዲ ክትራኸበና ብስም ኢየሱስ ክርስቶስ ንጽሊ ኣሎና። ኦ እግዚኣብሔር ኣምላኽና፣ ኣብ ርእስና ኣይንእመንን፣ ኣብቲ ዘለና ኣይንእመንን፣ ኣባኻ ኢና ንእመን። ኣብ ምሕረትካ ንእመን፣ ኣብ ጸጋኻ ንእመን፣ ኣብ ፍቕርኻ ንእመን። እግዚኣብሔር ኣምላኽና ብምሕረት ክትጥምተና፣ ሎሚ ኸኣ እግዚኣብሔር ንኣና ዝኸውን ቃልካ ክትበና፣ ንውሽጢ ልብና ክትዛረቦ ብስም ኢየሱስ ክርስቶስ ንጽሊ ኣሎና። ከምቲ ኣብ ቃልካ ዝበልካና ዝሃብካና ተስፋ፣ ኩሎም ደቅኺ ካብ እግዚኣብሔር ዝተማህሩ ክኾኑ እዮም ከም ዝበልካ፣ እቲ ናባይ ዝመጽእ ሰብ እግዚኣብሔር ዝተማህረ እዩ ኢልካ ኣለኻ እሞ፣ ጎይታ እስኻ ክትምህረና፣ ኣባኻ ገጽካ ኣቢልካ ክትስሕበና፣ ምሳኻ ከተጥብቐና ብስም ኢየሱስ ክርስቶስ ንጽሊ። እዛ ምሸት እዚኣ ብርኽቲ ምሸት ግበረልና እግዚኣብሔር ኣምላኽና። ኩሉ ነገርና ኣሕሊፍና ንበካ ኣሎና። ጸሎትና ስለ ዝሰማዕካ ተመስገን። ኢና ከይድና ዘለና ሕጂ ምዕራፍ 17 ኢና በጺሕና ዘለና። ስለዚ እቲ ክፍሊ እናረኣናዮ ኢና ዘለና። ኣብ ዝሓለፈ እቲ ሃዋርያት ዝነበሮም ትብዓት ብምርኣይ፣ ናይ ትብዓት መሰረት ዝኾኑ ነገራት ክሳዕ ክንድዚ ትብዓት ክህልዎም፣ ንሞት ከይፈርሁ፣ ክምህ ከይበሉ፣ ነቲ ወንጌል መንግስቲ ክርስቶስ ከስፍሕዎ፣ ኣብ ነገስታትን ኣብ መሳፍንትን ኣብ ዓበይትን ኣብ ሰብኡትን ኣብ ኣንስትን ኣብ ኩሉ ዓሌትን ንቓል ኣምላኽ ክዝርግሕዎ ከይፈርሁ ምኽኣሎም ትብዓቶም ከም ዝኾነ ቀዳማይ ረቋሒ ርኢና ኣለና። ናይ ትብዓት መሰረት ከኣ ክንርኢ ከለና፣ እቲ ቀዳማይ መሰረት ትብዓት ኣብ ኣምላኽ ዘለካ እምነት እዩ። እቲ እምነት ኣብ እግዚኣብሔር ዝገበርካዮ፣ ንሱ ንትብዓትካ ክውስኽ ከም ዝገብሮ፣ ኣምላኽ ኣሎ ኢልካ፣ ንሱ በዓል ስልጣን እዩ፣ ንሱ ኩሉ ከኣሊ እዩ ኢልካ ኣብኡ ተወኪልካ ክትነብር ከለኻ፣ ብዝኾነ ይኹን ማዕበላት እትንቀሳቐስ ኣይትኸውንን። ተቢዕካ ንዝገጥሙኻ ብድሆታት ክትገጥመሎም ትኽእል ኢልና። እቲ ካልኣይ ከኣ ትብዓት ክህልወና ዝኽእል፣ ንወዲ ሰብ ትብዓት ዝህልዎ ንጹህ ሕልና ክህልዎ ከሎ እዩ። ትብዓትካ ዝኾልፍ ንጹህ ሕልና ዘይምህላው ምዃኑ ርኢና። ንጹህ ሕልና፣ ንጹህ ልቢ ንትብዓት መሰረት እዩ። ዝነቅፍ፣ ኣብ ልብኻ ሕርኽርኽ ዝብል፣ ዝወቕሰካ እንተ ደኣ ሃልዩ ትብዓትካ ይውቃዕ እዩ ኢልና ርኢና ኔርና። ብሳልሳይ ደረጃ ጀሚርናዮ ከይወዳእናዮ ዝኸድና ረቋሒ ትብዓት፣ ንትብዓት መሰረት ዝኾነ ተስፋ ዝብል ኢና ጠቒስና፣ ኣብ ዝሓለፈ ጅምር ኣቢልናዮ ኬድና። ሕጂ ንዕኡ ክንሪኦ ኢና። ተስፋ ዝተመልአ ልቢ ተባዕ ልቢ እዩ። ተስፋ ንወዲ ሰብ ናይ ምንባሩ እንጌራ እዩ እንተበልና ካብ ሓቂ ኣይረሓቕናን። ተስፋ ኣብ ቅድሚ ዓይና እትሪኦ ነገር ዘይብላ ከሎ፣ ኣብ ኢዳ ዝጨበጠቶን ዝሓዘቶን ነገር ዘይብላ ከሎስ፣ ሓደ መዓልቲ ነቲ ዘይትርእዮ ከም እትሪኦ፣ ነቲ ዘይጨበጠቶ ድማ ከም እትጭብጦ እናሓሰበት እትነብር ኣምር እያ። ቅድሚ ዓወት ምርኣያ፣ ዓወት ከም ዘሎ ፈሊጣ ናብ ዓወት ገጻ ትግስግስ። ተስፋ ነቲ ትደልዮ ከይረኸበቶ ከላ፣ ብተስፋ ከም እትረኽቦ ፈሊጣስ ንኣምላኽ ተመስግን። ስለዚ ተስፋ ኣዝያ ኣገዳሲት እያ። ተስፋ ናይ እምነት መሰረት ድማ እያ። ቃል ኣምላኽ ከምኡ ይነግረና፣ ብዘይ ተስፋ እምነት የሎን። እምነት ነቲ ተስፋ ዝግበሮ ነገር ርግጽ ምግባር ከም ዝኾነት፣ እቶም ዓበይቲ ዝሓለፉ ናይ እምነት ኣቦታት፣ እታ ዝነበረቶም እምነት ነቲ ዘይረኣይዎ ዘይበጽሕዎ ተስፋ ንኡ ክርእይዎን ክጭብጥዎን ከም ዝኾኑ እትገብር እምነት፣ ብዘይ ተስፋ ግን እምነት ከም ዘየላ እቶም ዓበይቲ እተመስከረሎም ከኣ በታ እምነት እዩ። እታ እምነት ከኣ ኣብ ተስፋ እያ እትጸንዕ። ቃል እግዚኣብሔር ክነግረና ከሎ፣ ኣብ ካልእ ክፍሊ ድማ እቶም ሃዋርያት ዝጽዕሩ ዝነበሩ፣ ዘገልግሉ ዝነበሩ፣ እዚ ዘይበሃል ዘይተኣደነ ዋጋ ክኸፍሉ ፍቓደኛታት ዝገበሮም ኣብ ኣምላኽ ተስፋ ስለ ዝነበሮም እዩ። ኣብ ቀዳማይ ጢሞቴዎስ ምዕራፍ 4 ጥቕሲ 10፣ በቲ ንኹሉ ሰብ ምናዳ ንኣመንቲ ዘድሕን ህያው ኣምላኽ ተስፋ ስለ ዝገበርና ኢና እንዓይን እንጽዕርን ዘለና። ብኣምላኽ ተስፋ ስለ ዝገበርና፣ በቲ ዘድሕን፣ ንኹሉ ሰብ ኣድሕን፣ ምናዳ ነቶም ኣመንቲ፣ ነቶም ዝውከልዎ፣ ነቶም ዘገልግልዎ ከድሕኖም ምዃኑ ተስፋ ስለ ዝገበርና ኢና ንዓዪ ዘለና ኢሉ። ስለዚ ክዓዩ ከለዉ፣ ክጽዕቱ ከለዉ፣ ዋጋ ክኸፍሉ ከለዉ፣ ዓስቢ ዝህቦም፣ ዘድሕኖም እግዚኣብሔር ከም ዘሎ ብኡ ተስፋ ብምግባር የገልግሉ ከም ዝነበሩ እቲ ቃል ኣምላኽ ይነግረና። ኣብ 2ይ ቆሮንጦስ ምዕራፍ 1 ኣብ ጥቕሲ 9ን 10ን ድማ፣ ኣብቲ ንምዉታት ዘተንስኦም ኣምላኽ እምበር ኣብ ገዛእ ርእስና ምእንቲ ኸይንውከልሲ፣ ሞት ከም እተፈርደና ኣብ ውሽጥና ይስምዓና ነይሩ። ንሱ ካብ ክንድዚ ዝኣክል ሞት ኣድሒኑና፣ የድሕነና ድማ ኣሎ። ንዳሕራዩ ከም ዘድሕነና ብኡ ተስፋ ንገብር ኣሎና ኢሎም። ሃዋርያ ጳውሎስ ከምዚ ክዛረብ ከሎ፣ ብብዙሕ ሽግር ክሓልፍ ከሎስ፣ ካብኡ እግዚኣብሔር ከም ዘድሓኖ፣ ሞት ይስምዖ ነይሩ፣ ሞት ይገጥሞ ከም ዝነበረ ይፍለጦ ነይሩ። ሞት ተፈሪዱኒ እዩ ኢሉ መወዳእታ ዝበጽሐ ይመስሎ ነይሩ። በቲ ዘድሕን ኣምላኽ ተስፋ ስለ ዝገበረ ግን ይዓይን ይጽዕርን ደው ይብልን ነበረ። ኣብ ሮሜ ምዕራፍ 8 እውን ጥቕሲ 24 ጀሚርና እንተረኣናዮ፣ ከምዚ ይብለና ብዛዕባ ተስፋ ክዛረብ ከሎ፣ ነቲ ዝረኣዮስ ተስፋ ዝገብሮ መን እዩ? ብተስፋ ኢና ድሒንና ዘሎና እሞ፣ ነቲ ዝረአስ ተስፋ ምግባር እዚ ተስፋ ኣይኮነን። ነቲ ዘይርእዮስ ተስፋ እንተገበርናዮ ግና፣ ነቲ ዘይንርእዮ ተስፋ እንተገበርናዮ ግና ብትዕግስቲ ንጽበ ኣሎና ኢሉ። ስለዚ ካልእ ድማ፣ ተስፋ ትገብሮ ነገር ትብዓት ትህብ እያ ከም ዝበልናያ፣ እምነት ኣብ ተስፋ እያ ተሰሪታ ከም ዝበልናያ፣ ብሳልሳይ ደረጃ ከኣ ኣብዚ ዝነግረና ዘሎ ንትዕግስቲ መሰረታ ተስፋ ምዃና ይነግረና ኣሎ። ንዕገስ ተስፋ ስለ ዝገበርና፣ ተስፋ ዘለዎ እዩ ብመከራ ዝዕገስ። ተስፋ ዘይብሉ ግን ኣብ መከራ ክዕገስ ኣይክእልን እዩ። መሰረት ትዕግስቲ እውን ተስፋ ምዃና ኣብዚ ይነግረና ኣሎ። ነቲ ዘይንርእዮ ተስፋ እንተገበርናዮ ግና ብትዕግስቲ ንጽበዮ ኣሎና ኢሉ። ናይ ትዕግስቲ መሰረት ተስፋ ምዃኑ የፍልጠና ኣሎ። ቃል ኣምላኽ ብመዝሙር ዳዊት ገይሩ ክምዕድ ከሎ፣ ከጸናንዕ ከሎ፣ ኣቱም ብእግዚኣብሔር ተስፋ ትገብሩ ኩልኻትኩም በርትዑ፣ ልብኹም እውን ይጽናዕ ኢሉ ኣብ መዝሙር ዳዊት 31 ጥቕሲ 24 ይዛረብ። ስለዚ ተስፋ ናይ ትብዓት መሰረት እዩ። ተስፋ ናይ እምነት መሰረት እዩ። ተስፋ ናይ ትዕግስቲ መሰረት እዩ። እቶም ኣቦታት፣ እቶም ሃዋርያት ንኹሉ ጥሒሶም ሓሊፎም፣ እቲ ክገብርዎ ዝግብኦም ኩሉ ገይሮም፣ ነቲ ዝገጥሞም ዝነበረ ማዕበላት ጥሒሶም ሓሊፎም ክኸዱ ዘኽኣሎም ዘይተኣደነ እዚ ዘይበሃል ተስፋ ኣብ ኣምላኽ ስለ ዝነበሮም እዩ። ስለዚ ተስፋ መሰረት ትብዓት እያ። ተስፍኡ እተወቕዐ ሰብ፣ ተስፍኡ እተጸንቀቐ ሰብ ትብዓት የብሉን። ተስፋ ዘይብሉ ሰብ ትብዓት የብሉን ጥራይ ዘይኮነስ ህይወት እውን የብሉን። ተስፍኡ ዝተጸንቀቐ ሰብ ኣብ ጸልማት፣ ኣብ ፍርሃት እዩ ተዓጽዩ ዝነብር። እዚ ኩሉ ግዜ እንሰምዖ ጽቕጠት ወይ ዲፕሬሽን ዝበሃል ሕማም ውጽኢት ተስፋ ምቑራጽ እዩ። ተስፍኡ ዝተወደአ ሰብ፣ ተስፍኡ ባይታ ዝዘበጠ ሰብ ንሞት እዩ ዝናፍቕ። ተስፍኡ ዝቖረጸ ሰብ ካብ ቁርጸት ተስፋ መህደሚ ኣላ ኢሉ ክሓስብ ከሎ ሞት እዩ መህደሚት ገይሩ ዝሓስባ። በዚ ምኽንያት እዮም ብዙሓት ተስፋኦም ምስ ተወደአ ህይወቶም ባዕላቶም ዘሕልፉ። ብኣምላኽን ብቓል ተስፍኡን ተስፋ ምግባር ንሰብ ትብዓት ይህቦ፣ ናይ ምንባር ትርጉም ይህቦ እዩ። ተስፋ ንህይወት ትርጉም ይህቦ እዩ። ስለዚ ተስፋ ቀንዲ ረቋሒ ትብዓት እዩ። ስለዚ ሃዋርያት በቲ ዘስካሕክሕን ንሞት እተሃንደደን መከራን ስደትን እናሓለፉ ተቢዖም ኣገልግሎቶም ክሳዕ መወዳእታ ከብጽሕዎን ክፍጽምዎን ዝኸኣሉ ተስፍኦም ብኣምላኽ ምሉእ ስለ ዝነበረ እዩ። ሃዋርያት ተስፍኦም ኣብቲ ተደጊፍካዮ ዘይሕፍር፣ ኩሉንትናኡ ሰናይ ዝኾነ ኣምላኽ እዩ ዝነበረ። ኣብ ርእሶም ኣይኮነን ነይሩ ትውክልቶም። ተስፍኦም ኣብ ሓይሎም ኣይነበረን። ተስፍኦም ኣብ ዝርእይዎን ኣብ ዝጭብጥዎን ኣይነበረን። ተስፍኦም ኣብ ኣምላኽ እዩ ነይሩ። በዚ ድማ ትብዓቶም ዓብይን ዘይተኣደነን ኮነ። ስለዚ ተስፋ መሰረት ትብዓት ከም ዝኾነት ንሓዞ። እቲ ራብዓይ ረቋሒ ድማ ንትብዓት መሰረት ዝኾነ ብመንፈስ ቅዱስ ምምላእ እዩ። መንፈስ ቅዱስ ነቲ ጃጃውን ድኹምን ሰብ ምስክር ኣምላኽ ምእንቲ ክኸውን ዓቢ ትብዓት እዩ ዝህቦ። እቲ ዓቢ ተልእኾ ወንጌል ማለት ወንጌል ናብ ኩሉ ዓሌት ምብጻሕ ኣዝዩ ከቢድን ሰፍ ዘይብልን ብዙሕ መስዋእቲ ዝሓትትን ስለ ዝኾነ ዓቢ ትብዓትን ቆራጽነትን እዩ ዝሓትት። ንኣገልግሎት ወንጌል እተላእከ ኣገልጋሊ ልክዕ ከም በጊዕ ናብ ማእከል ተዃሉ እተላእከ እዩ ዝመስል። ስለዚ በጊዕሲ ናብ ተዃሉ መልእኽቲ ከተብጽሕ ተላኢኻ ክትከይድ። እዚ ስእሊ እዚ ልክዕ እቲ ብኣምላኽ ተጸዊዑ መልእኽቲ ከብጽሕ ናብ ዓለም ክኸይድ ከሎስ ከምቲ በጊዕ ናብ ተዃሉ እትኸይድ እዩ ዝኸውን። ስለዚ ብዙሕ ትብዓት ይሓትት፣ እምነት ይሓትት፣ ምሉእ ተስፋ ይሓትት። ብቐሊሉ ዝግበር ነገር ኣይኮነን። ጎይታናን መድሓኒናን የሱስ ክርስቶስ ኣብ ወንጌል ማቴዎስ ምዕራፍ 10 ነቶም ደቂ መዛሙርቱ ንወንጌል ክልእኮም ከሎ ከምዚ ኢልዎም ኣብ ጥቕሲ 16፣ "እንሆ ከም ኣባጊዕ ናብ ማእከል ተዃሉ ሰደኩም ኣለኹ። ደጊም ጠቢባን ከም ተመን፣ ገርህታት ከኣ ከም ርግቢ ኩኑ። ናብ ዋዕላ ክወስድኹም፣ ኣብ ቤት ጸሎቶም ድማ ክገርፍኹም እዮም። ንኣታቶምን ነህዛብን ምስክር ክኸውን ምእንታይ ናብ መኳንንትን ናብ ነገስታትን ክትውሰዱ ኢኹም እሞ ካብ ሰብ ተጠንቀቑ። ኣሕሊፎም ክህቡኹም ከለዉ እንታይ ከም እትዛረቡ በታ ግዜ እቲኣ ክወሃበኩም እዩ እሞ ከመይ ወይስ እንታይ ከም እትዛረቡ ኣይትጨነቑ። መንፈስ ኣቦኹም እዩ ኣባኻትኩም ዝዛረብ እምበር ንስኻትኩም ኣይኮንኩምን እትዛረቡ። ሓው ንሓዉ፣ ኣቦ ኸኣ ንውሉዱ ኣሕሊፉ ንሞት ክህብ እዩ። ውሉድ ናብ ወለዶም ክትንስኡ ክቐትልዎም እውን እዮም። ስለ ስመይ ከኣ ኩሉ ሰብ ክጸልኣኩም እዩ። እቲ ክሳዕ መወዳእታ ዝዕገስ ግና ክድሕን እዩ። ካብ ሓንቲ ከተማ እንተሰጎጉኹም ናብ ሓንቲ ካልእ ህደሙ። ወዲ ሰብ ክሳዕ ዝመጽእ ከተማታት እስራኤል ከም ዘይትውድኡ ብሓቂ ይብለኩም ኣለኹ። ተመሃሪ ካብ መምህሩ፣ ግልያውን ካብ ጎይትኡ ኣይበልጽን እዩ። ተመሃሪ ከም መምህሩ፣ ግልያውን ከም ጎይትኡ እንተኾነ ይኣኽሎ። ንበዓል ቤት ብኤልዘቡል ካብ በልዎ፣ ንስድራ ቤቱ ግዳ ክንደይ ብዙሕ ዘይብልዎም ኢሉ ይዛረብ። ስለዚ ንወንጌል ክወፁ ከለዉ ሓሳረ መከራ ከም ዝጸግቡ፣ ወለዲ ንውሉዶም ብምኽንያት እምነቶም ኣሕሊፎም ክህብዎም፣ ንሞት ክህንደድዎም፣ ክሰጉዎም፣ ኣብ ቅድሚ ካህናትን ኣብ ቅድሚ ጸሓፍትን ኣብ ቅድሚ ነገስታትን መኳንንትን ቀሪቦም ክፍረዱ ምዃኖም፣ ክስደዱ፣ ካብ ሓደ ከተማ ናብ ሓደ ከተማ ክኸዱ፣ ስድራ ቤቶም ጸላእቶም ክሳዕ ዝኾኑ ብምኽንያት እምነቶም ክፍተኑ ምዃኖም ኣብዚ ይነግረና። ንዓይ ንጎይታ ብኤልዘቡል ኣለዎ ካብ በሉንስ፣ ነቶም ሰዓብተይ ንኣኻትኩም ድማ ክንደይ ካልእ ብዙሕ ዘይብልኹም ኢሉ ይዛረብ። ስለዚ እቲ ኣገልግሎት ወንጌል ሰፍ ዘይብል ሓላፍነት ከም ዝኾነ፣ ብዙሕ ዋጋ ዘኽፍል ከም ዝኾነ፣ ህይወት ዝሓትት ከም ዝኾነ፣ ንሞት ክትውፈ ክሳዕ እትኽእል ብምኽንያት እምነትካ ክትከይድ ከም ትኽእል እዩ ዝነግረና ዘሎ። ስለዚ ኣብዚ እዋን እዚ ሰብ ብስጋ ክገብሮ ዝኽእል ብዓቕሚ ክእለቱ፣ ብጥበቡ፣ በእምሮ ብስለቱ፣ በቲ ኩሉ ኣሎ ዝበሃል ነገራቱ ክገብሮ ዘይክእል ነገር ከም ዝኾነ እዩ ዝነግር ዝነበረ። ብኸመይ ጌርካ ደኣ ከኣል እንተኢልና፣ መሰረት ትብዓት ዝኾነ ኣብዚ ከም ንዛተየሉ ዘለና ምልኣት መንፈስ ቅዱስ እዩ። ብመንፈስ ቅዱስ ተመሊእካ ግና ይከኣል እዩ። ስለዚ ኣገልግሎት ወንጌል ኣዝዩ ብዙሕ ትብዓት እዩ ዝሓትት። ኣገልግሎት ወንጌል ብሓይሊ ስጋ ክገብሮ ኢልካ ፈኪርካ ወይ ጥበብ ዓለም ተጠቒምካ እትገብሮ ጉዳይ ኣይኮነን። እግዚኣብሔር ኣገልግሎት ወንጌል ብሓይሊ ስጋን ብጥበብ ዓለምን ተጠቒምካ ኣነ ተባዕ እየ ባዕለይ ክገብሮ እየ ኢልካ ዝግበር ከም ዘይኮነ ስለ ዝፈለጠ ድማ ነቶም ንሱ ዝልእኮም ደቁን ኣገልገልቱን ዝኣክል ትብዓትን ሓይልን ምእንቲ ክረኽቡ ኢሉ ብመንፈስ ቅዱስ እዩ ዝመልኦም። ኣብዚ ዘንበብናዮ ክፍሊ ኣብ ወንጌል ማቴዎስ ማለት እዩ ምዕራፍ 10 ብዛዕባ ነቶም ደቂ መዛሙርቲ ክልእኾም ከሎ መከራን ጸገምን ከም ዝመጾም ከም በጊዕ ኣብ ተዃሉ ከም ዝኸዱ ምስ ነገረ ኣብ ጥቕሲ 19ን ጥቕሲ 20ን ግን ከምዚ ኢሉ፣ ኣሕሊፎም ክህቡኹም ከለዉ እንታይ ከም እትዛረቡ በታ ግዜ እቲኣ ክወሃበኩም እዩ እሞ ከመይ ወይስ እንታይ ከም እትዛረቡ ኣይትጨነቑ። መንፈስ ኣቦኹም እዩ ኣባኻትኩም ዝዛረብ እምበር ንስኻትኩም ኣይኮንኩምን ኢሉ ኣብታ እዋን እቲኣ መንፈስ ቅዱስ ከም ዝመልኦም፣ መንፈስ ቅዱስ ትብዓት ከም ዝህቦም፣ መንፈስ ቅዱስ ሓይሊ ከም ዝህቦም፣ መንፈስ ቅዱስ ቃል ትኽክለኛ ዝኾነ፣ ረታዒ ዝኾነ፣ ሓያል ዝኾነ፣ ሓቂ ዝኾነ ቃል ከም ዝህቦም ይዛረብ። ጎይታናን መድሓኒናን የሱስ ክርስቶስ ቅድሚ ናብ የማን ኣምላኽ ናብ ክብሪ ምዕራጉ ንደቂ መዛሙርቱ ከምዚ ኢሉ ተስፋ ሂብዎምን ተላቢዎምን ነበረ። ሉቃስ 24 ጥቕሲ 49፣ እንሆ ኣነ ተስፋ ኣቦይ ክሰደልኩም እየ፣ ንስኻትኩም ግና ካብ ላዕሊ ሓይሊ ክሳዕ እትለብሱ ኣብ ከተማ የሩሳሌም ጽንሑ በሎም። ስጋዕ ሓይሊ ትለብሱ ከይትወፁ፣ ኣገልግሎት ከይትጅምሩ፣ መንፈስ ቅዱስ ኣብ ልዕሌኹም ክሳዕ ዝወርድ ተጸበዩ። ብዘይ ብኡ ክትገብርዎ ኣይትኽእሉን ኢኹም። ብዘይ ብኡ ትብዓት ኣይክህልወኩምን እዩ። ብዘይ ብኡ ሓይሊ ኣይክህልወኩምን እዩ። እቲ መንፈስ ቅዱስ ኣባኻትኩም ክሳዕ ዝወርድ ተጸበዩ፣ ሓይሊ ክሳዕ እትለብሱ ተጸበዩ ኢሉ ክላበዎም ከሎ፣ ክምዕዶም ከሎ ንርኢ። ምኽንያቱ ብዘይ ሓገዝ መንፈስ ቅዱስ እቶም ደቂ መዛሙርቲ በቲ ዝገጠሞም ዘይተኣደነ ስደትን መከራን ክፈርሁን ክጃጅውን ከም ዝኽእሉ ስለ ዝፈለጠ እዩ። በታ ንሱ እተታሕዘላ ለይቲ እኳ እቶም ደቂ መዛሙርቱ ነቲ ኣብ ክርስቶስ ዝወረደ ግፍዕን መከራን ምስ ረኣዩ ኩሎም ኣዝቢጦም ከዱ። ንበይኑ ሓዲጎሞ ሃደሙ እምበር ኣብ ጎኑ ደው ዝብል ሓደ ወደ መዝሙር ኣይነበረን። ጴጥሮስ ድማ ኣብ ገጹ ኣይፈልጦን እየ ኢሉ እዩ ክሒዱ። ስለዚ ብትብዓት ነቲ ሕድሪ ወንጌል ክፍጽምዎ እንተኾይኖም ብመንፈስ ቅዱስ ክምልኡ ግድን እዩ ዝነበረ። ሓደ እዋን እቶም ካህናትን ሓላቑ ቤት መቕደስን ሰዱቃውያንን ንሃዋርያት ብዘይልክዕ ብሓለንጊ ገሪፎም ክሳዕ ሞት ኣፈራሪሖም ምስ ኣፈነውዎም ናብ ኣሕዋቶም ከይዶም እቲ ዝበጽሖም ዘበለን እቶም ፈሪሳውያንን ጸሓፍትን ዘፈራርሕዎም ዘበለ ኩሉ ምስ ነገርዎም፣ እቲ ዝገጠሞም ኩነታት ብሓይሎም ክሰግርዎ ከም ዘይክእሉ ተፈለጦም። ሽዑ ኩላቶም እቶም ደቂ መዛሙርቲ ብሓደ ልቢ ኮይኖም ንጎይታ ትብዓት ክህቦም ለመንዎ። ጎይታ ድማ ብመንፈስ ቅዱስ መልኦም። ነዚ ድማ ቅዱስ ሉቃስ ኣብቲ ዝሃቦ ጸብጻብ ከምዚ ገይሩ ኣዘንትይዎ ኣሎ። ግብረ ሃዋርያት ምዕራፍ 4 ካብ ጥቕሲ 1 ጀሚርና ክነንብቦ ከለና ከምዚ ይብለና። እቶም ደቂ መዛሙርቲ ንህዝቢ ክነግሩ ከለዉ ካህናትን ሓለቓ ሓለውቲ ቤት መቕደስን ሰዱቃውያንን መጽዎም። ንህዝቢ ስለ ዝመሃሩ ትንሳኤ ካብ ምዉታት ብየሱስ ስለ ዝሰበኹ ሓሪቖም ኢዶም ዘርጊሖም ሓዝዎም። ምድሪ መስዩ ነበረ እሞ ክሳዕ ንጽብሒቱ ናብ ቤት ማእሰርቲ ኣእተውዎም። ካብቶም ነቲ ቃሎም ዝሰምዑ ብዙሓት ኣመኑ። ቁጽሪ እቶም ሰብኡት ከኣ ኣስታት 5000 ኮነ። ንጽብሒቱ ድማ ኮነ፣ መኳንንቶምን ዓበይቶምን ጸሓፍቶምን፣ ምስኦም ድማ ሃና ሊቀ ካህናትን ቀያፋን ዮሃንስን እስክንድሮስን ካብ ዓሌት ሊቃውንቲ ካህናት ዘበሉ ኩሎም ኣብ የሩሳሌም ተኣከቡ። ኩሎም ስልጣን ዘለዎም ዘበለ ንኽልተ ሰባት፣ ዮሃንስን ጴጥሮስን። እዞም ብስልጣን ዓበይቲ ዝኾኑ፣ ብፍልጠት ፈላጣት ኢና ዝብሉ፣ ልክዕ ከምቲ ኣብ በጊዕ ኣብ ኣፍ ተኹላ ዝበሎ፣ እዞም ክልተ ዮሃንስን ጴጥሮስን ሃዋርያት ሓይሊ ዘይብሎም፣ ስልጣን ናይዚ ምድሪ ዘይብሎም፣ ዝተዓጠቕዎ ዕጥቂ ዘይብሎም፣ ኣብ ቅድሚ እዞም ኩሎም መኳንንትን መሳፍንትን ዓበይትን ካህናትን ኣብ ቅድሚኦም ከም ዘቕረብዎም ይነግረና። ንጽብሒቱ ድማ ኮነ፣ ኣብ ማእከል ደው ኣቢሎም ድማ ንሃዋርያ ጴጥሮስን ዮሃንስን፣ "በየናይ ሓይሊ ወይስ በየናይ ስም ኢኹም እዚ ዝገበርኩምዎ?" ኢሎም ሓተትዎም ይብለና። ነስተውዕል። ከምኡ ኢሎም ምስ ሓተትዎም ኣብ ጥቕሲ 8፣ ሽዑ ጴጥሮስ መንፈስ ቅዱስ መልኦ እሞ በሎም፣ "ኣቱም መኳንንቲ ህዝብን ዓበይትን፣ ሎሚ ንሕና ንሓደ ሕሙም ሰብኣይ ብዝኾነ ጽቡቕ ግብሪ፣ ንሱ እውን ብዝሓወየሉ ካብ እንምርመር፣ ብስምቲ ንስኻትኩም ዝሰቐልኩምዎ እሞ ኣምላኽ ካብ ምዉታት ዘተንስኦ የሱስ ክርስቶስ ናዝሬታዊ፣ ብኡ እዚ ኣብ ቅድሜኹም ጥዕዩ ደው ኢሉ ከም ዘሎ ኣብ ኩልኻትኩምን ኣብ ኩሉ ህዝቢ እስራኤልን ይፈለጥ። እቲ ንስኻትኩም ነደቕቲ ዝነዓቅኩምዎ እሞ ርእሲ መኣዝን ዝኾነ እምኒ ንሱ እዩ። ብኡ ክንድሕን ዝግባእ ካልእ ስም ኣብ ትሕቲ ሰማይ ንሰብ ኣይተዋህበን እሞ ምድሓን ብሓደ ካልእ ከቶ የልቦን" ኢሎም ነዞም ኩሎም ዓበይቲ ከይፈርሁ መንፈስ ቅዱስ ንጴጥሮስን ንዮሃንስን መልኦም፣ ትብዓት ድማ ሓደሮም። ስለዚ ትብዓት ዝህብ መንፈስ ቅዱስ፣ ምምላእ ብመንፈስ ቅዱስ ከም ዝኾነ ነስተውዕለሉ። ከምዚ ገይሮም ነቲ ወንጌል ኣብ ቅድሚ መኳንንትን ዓበይትን ብሰከንድ ክቐትልዎም ብዝኽእሉ ሰባት ኣብ ቅድሚኦም ደው ኢሎም ከለዉ ከይፈርሁ ብትብዓት ነቲ ሓቂ ወንጌል ናይ የሱስ ክርስቶስ ነገርዎ። እቶም ክፈርድዎም ቀሪቦም ዝነበሩ እዚ ምስ ሰምዑ፣ ትብዓት ጴጥሮስን ዮሃንስን ምስ ረኣዩ፣ ዘይተማህሩ ጭዋታት ሰባት ምዃኖም ከኣ ምስ ተረድኡ ገረሞም። ምስ የሱስ ከም ዝነበሩ ድማ ኣለለይዎም ይብለና። ብትብዓቶም ተገሪሙ። ኣይተማሃሩን። ኣብ ቤት ትምህርቲ ክኸዱ ኣይረኣይዎም። ካብ ገሊላ እዮም። ካብ የሩሳሌም ኣይኮኑን። እተናዕቁ እዮም። እተናዕቀ ስራሕ ዓሳ ምግፋፍ ዝሰርሑ ዝነበሩ እዮም። ምስ ሊቃውንትን ካህናትን ምስ ሓለቑን ዝመዓራረዩ ኣይኮኑን ብኹሉ ነገር። ምስ ረኣይዎም ግን እቲ ትብዓቶም ኣዝዩ ኣገረሞም። እዚ ትብዓት እዚ ኸኣ ካብ መንፈስ ቅዱስ ዝረኸብዎ ትብዓት እዩ ዝነበረ። እቲ ዝሓወየ ሰብኣይ ምስኦም ደው ኢሉ ምስ ረኣይዎ ዝዛረብዎ ሰኣኑ። ካብ ዋዕላ ከግልሱ ኣዘዝዎም እሞ፣ ኣሉ ክንብላ ዘይኮነልና ኣብ የሩሳሌም ኣብ ዝነብሩ ኩላቶም እተጋህደት ፍልጥቲ ተኣምራት ብኣታቶም ተገይራ እያ እሞ፣ ነዞም ሰባት እዚኣቶም እንታይ ክንገብር ኢና ኢሎም ተመኻኸሩ። ኣብ ህዝቢ ምእንቲ እምብዛ ከይውረ ግና፣ ደጊም ንሓደ ሰብ እኳ ከይነግሩ ኣምሪርና ንግንሓዮም በሉ። ጸዊዖም ድማ፣ ብስም የሱስ ንሓደ እኳ ከይትነግሩ ወይስ ከይትምህሩ ንእዝዘኩም ኣሎና ኢሎም እናፈራርሁ ተዛረብዎም። ጴጥሮስን ዮሃንስን ግና፣ ንሕናስ እቲ ዝረኤናዮን ዝሰማዕናዮን ምዝራቡ ክንሓድግ ኣይኮነልናን እዩ እሞ፣ ካብ ንኣምላኽሲ ንኣኻትኩም ምእዛዝ ኣብ ቅድሚ ኣምላኽ ቅኑዕ እንተኾይኑስ፣ እስኪ ባዕልኻትኩም ፍረዱ በልዎም። እቲ ናይ ምጥዓይ ተኣምራት እተገብረሉ ሰብኣይ ዕድሚኡ ልዕሊ 40 ዓመት ስለ ዝነበረ፣ ኩሎም በቲ ዝኾነ ንኣምላኽ የመስግንዎ ነበሩ እሞ፣ ንሳቶም ብዛዕባ እቲ ህዝቢ ከመይ ገይሮም ከም ዝቐጽዕዎም ምስ ሰኣኑ ኣፈራሪሖም ሓደግዎም ይብለና። ስለዚ ንሞት እተሃንደደ ነገር ከመይ ኢሎም ከም ዝገጠምሉ ንርኢ ኣለና። ትብዓት ዝሃቦም ከኣ እቲ መንፈስ ቅዱስ እዩ። ድሕሪኡ ኣፈራሪሆም ክሰድዎም ከለዉ ካልኣይ ሳዕ እንድሕር ረኺብናኩም፣ ካልኣይ ሳዕ ብስም ኢየሱስ ክርስቶስ ክትሰብኩ እንተ ደኣ ተረኺብኩም፣ ብድሕሪኡ ዘሎ እቲ ዕድልኩም ግና ብመግረፍቲ ጥራይ ዝሓልፍ ኣይኮነን፣ ብመቕጻዕቲ ጥራይ ዝሓልፍ ኣይኮነን፣ ብህይወትኩም እዩ ኢሎም ኣፈራሪሖም ናይ ሞት ምፍርራሕ ሂቦም እዮም ኣፋንዮሞም። ምስ ተፈትሑ ይብለና ኣብ 23 ከኣ ናብ ሰቦም ከይዶም ሊቃውንቲ ካህናትን ዓበይትን ዝበልዎ ኩሉ ተዛረብዎም። እዚ ምስ ሰምዑ ብሓንሳእ ሓቢሮም ድምጾም ናብ ኣምላኽ ኣልዒሎም በሉ። ስለዚ ሕጂ ኸኣ እቲ መሰረት ትብዓቶም ካበይ ከም ዝኾነ ስለ ዝፈለጡ፣ እቲ ተፈሪድዎም ዘሎ ፍርድን እቲ ምፍርራህን እቲ ማዕበልን ከኣ ይርእይዎ ስለ ዘለዉ፣ ነዚ ማዕበል እዚ ክገጥምሉ እንተኾይኖም ትብዓት የድልዮም። ነዚ ዝመጽእ ዘሎ ማዕበል ከሸንፍዎ እንተኾይኖም እምነት የድልዮም፣ ሓይሊ የድልዮም። ስለዚ ሓይልን ትብዓትን ክህቦም ንእግዚኣብሔር ክልምንዎ ተሰማምዑ። ብሓደ ልቢ ኮይኖም ከኣ ብሓንሳእ ሓቢሮም ድምጾም ናብ ኣምላኽ ዓው ኣቢሎም በሉ፣ ዎ ሰማይን ምድርን ባሕርን ኣባታትን ዘሎ ኩሉን ዝገበርካ ጎይታ፣ ከምቲ ብመንፈስ ቅዱስ ብኣፍ ኣቦና ዳዊት ባርያኻ፣ ስለምንታይ ኣህዛብ ሓረቑ? ህዝብስ ብከንቱ ሓሰቡ። ነገስታት ምድሪ ተላዕሉ። እቶም መኳንንቲ ድማ ንእግዚኣብሔርን ንመሲሁን ክጻረሩ ብሓደ ተኣከቡ ዝበልካዮ፣ እቲ ኢድካን ምኽርኻን ክኸውን ኢሉ ቅድም ዝመደቦ ምእንቲ ክገብሩ፣ ብሓቂ ሄሮዶስን ጴንጦስ ጲላጦስን ምስ ኣህዛብን ምስ ዓሌታት እስራኤልን ኮይኖም፣ ነቲ ንስኻ ዝቐባእካዮ ቅዱስ ወድኻ የሱስ ክርስቶስ ኣብዛ ከተማ እዚኣ ንምጽራር ተኣከቡ። ሕጂ ድማ ጎይታ ናብ ምፍርርሆም ርአ። ኣዝዮም ዘፍርህ ነገር ከም ዝነገርዎም፣ ሃዋርያት እውን ኣብ ውሽጦም ተሰሚዕዎም ከም ዝነበረ ነስተውዕል። ከመይ እዩ ክኸውን ዝብል ሓሳብ መጺዎም። ንክርስቶስ ተጻረርዎ እሞ ዝቐተልዎ ልክዕ ከምኡ ኸኣ ንኣና ይጻረሩና ኣለዉ። ክቐትሉና ይህንደዱ ኣለዉ ኢሎም ኣብ ቅድሚ እግዚኣብሔር ቀሪቦም። ሕጂ ድማ ጎይታ ናብ ምፍርርሆም ርአ። ብስም እቲ ቅዱስ ወድኻ የሱስ ምሕዋይ ሕሙማትን ትእምርትን ተኣምራትን ክኸውን ኢድካ ዘርግሕ። ቀጺሎም፣ ንባሮትካ ድማ ብኹሉ ትብዓት ቃልካ ክዛረቡ ሃቦም። ምስ ለመኑ ኸኣ ይብለና ምላሽ ናይ እግዚኣብሔር፣ እታ ተኣኪቦምላ ዘለዉ ስፍራ ተናወጸት፣ ኩሎም ከኣ መንፈስ ቅዱስ መልኡ። ኩሎም ከኣ መንፈስ ቅዱስ መልኡ። እቲ ምላሽ ጸሎቶም ብምምላእ መንፈስ ቅዱስ እዩ መሊሽዎ። ነቲ ጸሎቶም ክምልስ ከሎ ብምልኣት መንፈስ ቅዱስ፣ መንፈስ ቅዱስ ብሓይሊ ኣብቶም ደቀ መዛሙርቲ ክወርድ፣ ብመንፈሱ ክዕጠቑ፣ ብመንፈሱ ሓይሊ ክረኽቡ፣ ብመንፈሱ ትብዓት ክረኽቡ፣ ብመንፈሱ እምነት ክረኽቡ፣ ብመንፈሱ ቃል ሓቂ ኣብ ኣፎም ክኸውን፣ ንኹሎም እግዚኣብሔር ከምቲ ኣብ በዓል 50 ዝኾነ ደጊሙ ብመንፈስ ቅዱስ ክመልኦም ከሎ ይነግረና። ድሕሪ ምልኣት መንፈስ ቅዱስ ከኣ ቃል ኣምላኽ ብትብዓት ተዛረቡ ኢሉ ይነግረና። ስለዚ መሰረት ትብዓት ብመንፈስ ቅዱስ ምምላእ የድሊ ምዃኑ፣ መሰረት ትብዓት ምልኣት መንፈስ ቅዱስ ከም ዝኾነ ነቕልበሉ። ታሪኽ እቲ ቀዳማይ ሰማእቲ እስጢፋኖስ እንተተመልከትና፣ ነቲ ብኣይሁድ እተላዕሎ ዘስደምምን ዘይተኣደነን ፈተና ክምህ ከይበለ ብትብዓት ክገጥመሉ ዝኸኣለ ብመንፈስ ቅዱስ ስለ ዝተመልአ ከም ዝኾነ ኢና ንሪኦ። እቲ ጽሑፍ ከነንብቦ ከለና ኣብ ግብረ ሃዋርያት 7ይ ምዕራፍ፣ እቶም ከቢቦሞን ዝኸስዎን ዝቃወምዎን ዝነበሩ ምስ መጎቶም እዚ ምስ ሰምዑ ልቦም ነደደ፣ ኣስናኖም ከኣ ሓርቀምሉ። ንሱ ግና መንፈስ ቅዱስ መልኦ ይብለና። ንሱ ግና መንፈስ ነቲ ዝመጾ ዘሎ ማዕበል ጥሒስዎ ክሓልፍ ዘኽእሎ ሓይሊ ምእንቲ ክህቦ መንፈስ ቅዱስ ኣብ ልዕሊኡ መጸ። ትብዓት ምእንቲ ክመልኦ መንፈስ ቅዱስ ኣብ ልዕሊ እስጢፋኖስ መጸ። ናብ ሰማይ ኣንቃዕሪሩ ኸኣ ክብሪ ኣምላኽን የሱስ ድማ ኣብ የማን ኣምላኽ ደው ኢሉ ንረኣየ እሞ፣ እንሆ ሰማይ ተኸፊቱ፣ ወዲ ሰብ ድማ ኣብ የማን ኣምላኽ ደው ኢሉ እርኢ ኣለኹ በል። ብትብዓት ክቕበልዎ፣ ክውሕጥዎ ዘይክእሉ፣ ዘሕርቖምን ዘናድዶምን ነገር ደጊሙ ነገሮም። ብዛዕባ እቲ መሲሕ የሱስ ክርስቶስ፣ ንሱ መሲሕ እዩ፣ ንሱ ክርስቶስ እዩ፣ ንሱ መድሓኒ እዩ እናበለ መስኪሩሎም ሓሪቖም ከለውስ፣ እንደገና እሪኦ ኣለኹ፣ ኣብ ሰማይ ኣብ የማን ኣምላኽ እሪኦ ኣለኹ ኢሉ መሊሱ ዘናድዶም ነገር ተዛረቦም። ብትብዓት ተዛረቦም። እርኢ ኣለኹ በለ። ሽዑ ዓው ኢሎም ጨደሩ፣ ኣእዝናኖም ደፊኖም ድማ ሓቢሮም ብሓንሳእ ወረርዎ። ናብ ወጻኢ እታ ከተማ ወሲዶም ከኣ ብዳርባ እምኒ ቀተልዎ። እቶም ምስክር ድማ ክዳውንቶም ኣብ ጥቓ ኣእጋር ሳውል ዝበሃል ጎበዝ ኣንበሩ። ንእስጢፋኖስ ከኣ እናተማህለለ፣ "ጎይታ ኢየሱስ፣ መንፈሰይ ተቐበል" እናበለን ብዳርባ እምኒ ቀተልዎ። ተንበርኪኹ ኸኣ ብዓቢ ድምጺ፣ "ጎይታይ፣ እዚ ሓጢኣት እዚ ኣይተሓዘሎም" ኢሉ ጨደረ። እዚ ምስ በለ እውን ዓረፈ ይብለና። ዘገርም፣ ኣብ ክንድዚ ዝኣክል ተጻብኦታትን ኣብ ክንድዚ ዝኣክል ምፍርራሕን እናቐተልዎ፣ ኣስናኖም እናሓርቀሙሉ ከለውስ፣ ብመንፈስ ቅዱስ ሓይሉ ብትብዓት ነቲ ዝገጠሞ ዘበለ ኩሉ ገጢሙስ፣ እንደገና ኸኣ ነቶም ብጭከና ዝቐትልዎ ዝነበሩስ፣ "ኦ እግዚኣብሔር ምሕረት ግበረሎም፣ እዚ ዝገብርዎ ዘለዉ ሓጢኣትሲ ኣብ ልዕሊኦም ኣይትምለሰሎም፣ ምሕረት ግበረሎም" ኢሉ ደንጊጹ ክጽልየሎም ከሎ ንርኢ። እዚ ካብ ስጋን ደምን ኣይኮነን። እዚ ካብ ሰብ ኣይከውንን እዩ፣ ብሰብ እውን ኣይከውንን እዩ። እዚ ብናትካ ክእለት ኣይከውንን እዩ። ናይ እግዚኣብሔር መንፈስ ኣባኻ ሓዲሩ ዝገብሮ ምዃኑ ኢና ንርኢ። እዚ ክንድዚ ዝኣክል ትብዓት ብስጋ ዝኸውን ኣይኮነን። እዚ ካብ ምልኣት መንፈስ ቅዱስ ዝርከብ ትብዓት ደኣ እዩ። ካብዚ እናጠቐስና ዝረኣናዮ ታሪኽ እቶም ቅዱሳን ናይ ኣምላኽ ትብዓቶም ውጽኢት ምልኣት መንፈስ ቅዱስ ከም ዝኾነ ኢና ንርኢ። ስለዚ እቲ ቀንዲ ረቋሒ ትብዓት ሃዋርያት ካብ ምልኣት መንፈስ ቅዱስ ዝምንጩ ከም ዝነበረ ከነስተውዕል ንኽእል ኢና። ክብሪ ንእግዚኣብሔር ይኹን። ስለዚ ኣርባዕተ ነገራት ጠቒስና ኣለና። ትብዓት ክህሉ ዘድልዩ ረቋሒታት ኣርባዕተ። እቲ ሓደ እምነት ብኣምላኽ፣ ክልተ ንጹሕ ሕልና፣ ሰለስተ ምህላው ተስፋ፣ ራብዓይ ምልኣት መንፈስ ቅዱስ። እዞም ኣርባዕቲኦም ኣብ ህይወትና ክህልዉ ከለዉ ትብዓት ንምላእ፣ ተባዓት ንኸውን። እምነት ዘለና እንተኾይንና ተባዓት ንኸውን። ተስፋ ዘለና እንተኾይንና ተባዓት ንኸውን። ንጹህ እንተኾይኑ ዝኸሰና፣ ሕርኽርኽ ዝብለና ዘይብልና ምስ እንኸውን ተባዓት ንኸውን። መንፈስ ቅዱስ ምስ እንምላእ ተባዓት ኢና ንኸውን። ስለዚ እቶም ሃዋርያት እዚ ስለ ዝነበሮም እዮም ነቲ ዘይተኣደነ ማዕበል ወንጌል ከስፍሑ ከለዉ ዝኽልክሎም ማዕበል ኮይኑ ዝመጾም ዝነበረ መከራን ስደትን ካብ ኣይሁድ፣ ካብ ካልኦት፣ ካብቶም ኣህዛብ፣ ካብ ነገስታትን ዓበይትን፣ ካብ ኩሎም ሓያላት ዝበሃሉ ዝመጾም ዝነበረ ኩሉ መከራ ተቐቢሎም ጥሒሶም ንወንጌል መንግስቲ ኣምላኽ ኣብ ኩሉ ህዝብታት ከብጽሑ ዝኸኣሉ ብትብዓት እዩ። ክብሪ ንእግዚኣብሔር ይኹን። እቲ ካልኣይ፣ እቲ ወንጌል ኣምላኽ ኣብ ኩሉ ከብጽሕዎ ዝኸኣሉ፣ እቲ ወንጌል ጥሒሱ ክኸይድ ዝኸኣለ ሓደ ትብዓት ሃዋርያት ኢልና፣ እቲ ካልኣይ ከኣ ትሕዝቶ ስብከቶም እዩ። ኣቐዲምና ከም ዝረኣናዮ መሰረት ዓወት ኣገልግሎት ሃዋርያት ትብዓት ከም ዝበልና፣ ሕጂ ድማ እቲ ካልኣይ ረቋሒ ሃዋርያት ንወንጌል መንግስቲ ኣምላኽ ኣብ ኩሉ ስፍራ ኣብ ህዝብን ኣህዛብን ብዓወት ከብጽሕዎ ዝኸኣሉ እቲ ትሕዝቶ ስብከቶም ቅኑዕን ሓቅን ስለ ዝነበረ እዩ። ኣብ ግብረ ሃዋርያት ምዕራፍ 17 ኢና ዘለና ሕጂ። ብቲ ሳልሳይ ጥቕስን ኣብ ጥቕሲ 11ን ትሕዝቶ ትምህርቶም እንታይ ከም ዝነበረ ኣብኡ ጠቒሱልና ኣሎ። ኣብ ጥቕሲ 3 ኣብ ተሰሎንቄ ምስ ከደ ሃዋርያ ጳውሎስ እቲ ዝሰበኾ እንታይ ከም ዝነበረ ክነግረና ከሎ ከምዚ ይብል፣ ሰለስተ ሰንበት ብጽሑፋት ምሳታቶም ተዘራረበ። ንክርስቶስ ክስቀን ካብ ምዉታት ክትንስእን ከም ዝግብኦ፣ እዚ ዝሰብከልኩም ዘለኹ የሱስ ከኣ ክርስቶስ እዩ ኢሉ እናተርጎመ ይገልጸሎም ነበረ ኢሉ በዚ ሓጺር ኣረፍተ ነገር ገይሩ እቲ ሓቂ ትሕዝቶ ናይቲ ወንጌል ናይቲ ስብከቱ እንታይ ከም ዝነበረ ይነግረና። ሰለስተ ሰሙን፣ ሰለስተ ሰንበት ዝኣክል ከም ዝመሃሮም ይነግረና። ኣብ ጥቕሲ 11 ውርድ ምስ በልና፣ ተሰሎንቄ ሓዲጎም ናብ ቤርያ ምስ ከዱ፣ ኣብ ቤርያ ኸኣ ልክዕ እዚ ኣብ ተሰሎንቄ ዝሰበኽዎ ወንጌል ትሕዝትኡ ሓደ ዓይነት ከም ዝነበረ ኢና ንርኢ። ከምዚ ይብል ኣብኡ ኸኣ፣ ንሳቶም ድማ ካብቶም ኣብ ተሰሎንቄ ዝነበሩ፣ እቶም ኣብ ቤርያ ዝነበሩ ዝበለጸ ደግታት ነበሩ። ንሳቶም ነዚ ነገር እዚ እስኪ ከምኡ እንተኾይኑ፣ እቲ ዝሰብክዎ ዘለዉ ሃዋርያት ዝነግሩና ዘለዉ ብዛዕባ ክርስቶስ ምሟቱን ምትንስኡን፣ ንሱ እቲ ኣምላኽ ዝለኣኾ መድሓኒ ምዃኑ፣ መሲሕ ክርስቶስ ምዃኑ ዝነግረና ዘሎ ጳውሎስ ምስቶም ብጾቱ ሲላስ፣ ጢሞቴዎስ ዝነግሩና ዘለዉ ወንጌል ብትኽክል ሓቂ ከም ዝኾነ ከነረጋግጽ ኢሎም ነቲ ጽሑፋት መርሚሮም፣ መርሚሮም፣ መርሚሮም ኣብ ጸጽባሕ እናተኣከቡ እቲ ሃዋርያት ዝነግርዎምን ዝትርጉምሎምን ዘለዉ እናረኣዩ ነቲ ጽሑፍ እናመርመሩ ነቲ ቃል ብኹሉ ፍቓዶም ተቐበልዎ ኢሉ ይነግረና። ስለዚ ንሃዋርያት ትብዓት ጥራይ ኣይኮነን ኣብ ኣገልግሎቶም ዕዉታት ክኾኑ ዝገበሮም፣ እንተላይ እቲ ትሕዝቶ ትምህርቶም ሓቂ ቃል ኣምላኽ ስለ ዝነበረ እዩ። ትብዓት ብዘይ ሓቂ ቃል ኣምላኽ ካብ ጥቕሙ ጉድኣቱ እዩ ዝዓቢ። ብርቱዕ እንተኾንካ፣ ሓያል እንተኾንካ፣ ተባዕ እንተኾንካ፣ ተባዕ ሰባኺ፣ ተባዕ ተዛራቢ እንተኾንካ፣ እቲ ትሕዝቶ ትምህርትኻ፣ እቲ ትሕዝቶ ትሰብኮ ዘለኻ ወንጌል ሓቂ እቲ ናይ ኣምላኽ እንተዘይኮይኑ፣ ትብዓትካ ጥቕሚ የብሉን፣ መፍረሲ እዩ ዝኸውን። ኣብ ክንዲ ትሃንጽ ተፍርስ፣ ኣብ ክንዲ ሰባት ዝድሕኑ ተጥፍኦም። ስለዚ ትሕዝቶ ናይቲ ስብከት ኣገዳሲ ከም ዝኾነ ነቕልበሉ። ትብዓት ምስ ሓቂ ተተሓሒዙ ክኸይድ ከሎ እዩ ውጽኢታዊ ዝኸውን። ሃዋርያት ትብዓትን ምሉእ ሓቂ ቃል ኣምላኽን እዩ ዝነበሮም። በዚ ምኽንያት ድማ እዮም ንዓለም ብትምህርቶም ክመልእዋን ዕልቕልቕ ከብልዋን ዝኸኣሉ፣ ንብዙሓት ንምድሓን ምኽንያት ዝኾኑ። እቲ ሓቂ ዝኾነ ወንጌል እዮም ሃዋርያት ሰቢኾም። ወንጌል እናተባህለ ሓቀኛ ትሕዝቶ እቲ ሓቂ ወንጌል ዘይብሉ ክኸውን ይከኣል እዩ። ሃዋርያ ጳውሎስ ነቲ ሓቀኛ ናይ ክርስቶስ ዘይኮነ ወንጌል፣ ነቲ ሓቀኛ ናይ ክርስቶስ ዘይኮነ ወንጌል፣ ካልእ ወንጌል ኢሉ እናጸውዐ ኣወጊዝዎ ኣሎ። ኣብ ገላትያ ምዕራፍ 1 ካብ ጥቕሲ 6 ጀሚርና ክንርኢ ከለና፣ ትሕዝቶ ትምህርትና፣ ትሕዝቶ ስብከትና ኣዝዩ፣ ኣዝዩ ኣገዳሲ ምዃኑ እዩ ዝነግረና። ምስቲ ኣምላኽ ዝበሎ ዝሰማማዕ፣ ምስቲ ኣምላኽ ተዛረቦ ዝሰማማዕ፣ ምስቲ እቶም ሃዋርያትን ነቢያትን ብመንፈስ ቅዱስ ተመሪሖም ዝጸሓፍዎ ጽሑፋት ቃል ኣምላኽ ዝሰማማዕ ክኸውን ይግብኦ። ካብኡ ወጻኢ ዝኾነ ግና ትብዓት እንተሃለወ፣ ሓይሊ እንተሃለወ፣ ካሪዝማ እንተሃለወ የዕኑ እምበር ኣይሃንጽን እዩ። የጥፍእ እምበር ኣየድሕንን እዩ። ስለዚ ትሕዝቶ ወንጌል ኣገዳሲ እዩ። እቲ ቅኑዕ ትሕዝቶ ክህሉ ብግዲ እዩ። ስለዚ ኣብዚ ሃዋርያ ጳውሎስ ክዛረብ ከሎ ገለ ሰበኽቲ ኢና ዝብሉ ኣብቲ ዘመኑ ይሰብኩ ወንጌል እዮም ኢሎም ዝጽውዕዎ፣ ግና እቲ ጳውሎስ ዝሰበኾ ሓቀኛ ወንጌል ንዕኡ ዝመስል ኣይኮነን። ካልእ ወንጌል እዩ ነይሩ። ካልእ ትሕዝቶ ዘለዎ እዩ ነይሩ። ነቶም ኣብ ገላትያ ዝነበሩ፣ ኣብተን ወረዳታት ገላትያ ዝነበሩ ኸዓ ኣደናጊሩ ዘጥፍኦም ስብከት እዩ። በቲ ሓቀኛ ትሕዝቶ ዘይብሉ ወንጌል፣ ካልእ ወንጌል ተማሂሮምሲ ነቲ ሓቀኛ ወንጌል ጠሊሞም ዝኸዱ፣ ነቲ ናብ ምድሓን ዘብጽሕ ሓቀኛ ወንጌል ሓዲጎም ኣብ ካልእ ሓሳዊ ትምህርቲ ዝኸዱ ስለ ዝነበሩ፣ እዚ ጽሑፍ እዚ ጽሒፉ ከጠንቅቖምን ክምዕዶምን ግዲ እዩ ኮይንዎ። ክዛረቦም ከሎ ኣብ ጥቕሲ 6፣ ካብቲ ብጸጋ ክርስቶስ ዝጸዋዓኩም ከምዚ ቀልጢፍኩም ናብ ካልእ ወንጌል ምግልባጥኩም ይገርመኒ ኣሎ። ካልእ ወንጌል ሰሚዖም ነቲ ቅድም ዝፈለጥዎ ሓቂ ወንጌል ካብ ጳውሎስ ዝተማሃርዎ እቲ ሓቀኛ ናይ ክርስቶስ ወንጌል ሓዲጎም ኣብ ካልእ ተገልቢጦም ከይዶም እዮም። ብዙሓት ተባዓት መምሃራን ናይ ሓሶት ነይሮም ማለት እዩ። ካሪዝማ ዘለዎም፣ ከእምኑ ዝኽእሉ። እቲ ትሕዝቶ ትምህርቶም ምስ ተፈተነ ግን ምንም ጥቕሚ ዘይብሉ፣ ሓሰር ዝኾነ፣ ናይ ብሓቂ ቃል ኣምላኽ ዘይኮነ፣ ልብኻ ግን ከንቀሳቕሰካ ዝኽእል፣ ከስድዓካ ዝኽእል ነገር ግና ዘለዎ ዓይነት ትምህርቲ እዮም ኣቕሪቦም። ስለዚ ኣስዲዖሞም። ናብ ካልእ ወንጌል ምግልባጥኩም ሲ ይገርመኒ ኣሎ። እንታይ እዋንኩም? ካብቲ ዝጸዋዓኩም ክርስቶስ፣ ብጸጋ ዘድሓነኩም ክርስቶስ ግልብጥ ኢልኩም ኣብ ካልእ ኬድኩም። እዚ ኸዓ ምኽንያቱ ክነግር ከሎ፣ እዚ እውን ገለ ዘዕገርግሩኹምን ነቲ ወንጌል ክርስቶስ ክልውጥዎ ዝደልዩን ከም ዘለዉ ማለት እዩ እምበር ካልእ ወንጌል ሲ ኣይኮነን። ግናኸ ንሕና እኳ እንተኾንና ወይስ ካልእ ካብ ሰማይ ብዘይ እዚ ንሕና ዝሰበኽናልኩም ወንጌል ካልእ ወንጌል እንተሰበኸልኩም ንሱ ውጉዝ ይኹን። ዋላ መልኣኽ ብርሃን፣ መልኣኽ ብርሃን ናይ ብሓቂ መጺኡ ንሱ ካልእ ወንጌል እንተሰቢኹልኩም ኣይትቀበልዎ። ውጉዝ ይኹን። ከምቲ ቅድም ዝበልናዮ ሕጂ እውን ከም ብሓድሽ ብዘይ ትተቐበልኩሞስ ካልእ ወንጌል ዝሰብኽ እንተሎ ንሱ ውጉዝ ይኹን። ኢምፋሳይዝ ይገብሮ ኣሎ፣ መሊሱ የድምቆ ኣሎ፣ የጋንኖ ኣሎ እቲ ዘረባ። እዚ ከምዚ ዓይነት ውጉዝ ይኹን ኢሉስ እንደገና ደጊሙ ኣሕሚሙ ኣኽሪሩ ንሕና ዘይሰበኽናዮ ካልእ ወንጌል እንተሰማዕኩም ወይ ከምኡ ዘምጽእ ሰብ እንተሎ ውጉዝ እዩ፣ ውጉዝ እዩ፣ ክልኩል እዩ፣ እተወገደ እዩ፣ እተኸልከለ እዩ፣ ክስማዕ ዘይግብኦ እዩ። ኒዮ በልዎ፣ ኣይስምዕዎ ኢሉ ይዛረብ። ዝዛረብ ከሎ ንሳቶም ንሰብ ከሐጉስ ኢሎም ከም ዝሰብኩ ይዛረብ። ንሱ ግን ንሰብ ከሐጉስ ዘይኮነስ ፍቓድ ኣምላኽ ክገብር፣ እቲ ሓቂ ክነግር ከም ተላእከ ይዛረብ። ኣብ ጥቕሲ 10፣ ሕጂ ኸ ንሰብ ዶ ወይስ ንኣምላኸ ባህ ዘብል ዘለኹ? ወይስ ንሰብ ከሐጉሶ ድየ ዝደሊ ዘለኹ? ገና ንሰብ ከሐጉሶ እንተ ዝብልሲ ባርያ ክርስቶስ ኣይምኾንኩን ነይረ። እምበኣርስ ኣሕዋተየ፣ ኣነ ድማ ብምግላጽ የሱስ ክርስቶስ እየ እምበር ካብ ሰብ ኣይተቐበልክዎን ኣይተማሃርክዎን እሞ፣ እቲ ብኣይ እተሰብከ ወንጌል ከም ቅዲ ሰብ ዘይምዃኑ ኣፍልጠኩም ኣለኹ። ብግልጺ ካብ ጎይታ እተቐበሎ መልእኽቲ እዩ ወንጌል። ንጳውሎስ ባዕሉ ጎይታ እዩ ምሂርዎ፣ ጎይታ እዩ ገሊጽሉ። ካብ ሰብ ኣይተቐበሎን፣ ካብ ኣምላኽ እዩ ተቐቢልዎ። ስለዚ እቲ ሓቀኛ ትሕዝቶ ወንጌል፣ እንተ ደኣ ሓቀኛ ትሕዝቶ ወንጌል ኮይኑ እንታይ ከም ዝመስል ቁሩብ ክንሪኦ ይፈቱ። እቲ ሓቀኛ ትሕዝቶ ወንጌል ንሓጥእ ሰብ ቅድም ብሓጢኣቱ ከሲሱ እዩ ኣብ ቅድሚ ጻድቕ ኣምላኽ ንፍርዲ ዘቕርቦ። ሓቀኛ ወንጌል ንሓጥእ ሰብ ኣቐዲሙ ሓጥእ ምዃኑ ከሲሱ ኣብ ቅድሚ ጻድቕ ኣምላኽ ንፍርዲ እዩ ዘቕርቦ። እቲ ብሰሪ ሓጢኣቱ ዝግብኦ ፍርድን መቕጻዕትን ፈሊጡ ብሓቀኛ ጓሂ ምስ ጓሃየ ድማ እቲ መገዲ ምድሓን ወይ ካብ ፍርዲ ጻድቕ ኣምላኽ ዝመልቆሉ መገዲ እንታይ ከም ዝኾነ የበስሮ። ገለ ኣመንቲ ግና እቲ ሓጥእ ሰብ ምእንቲ ኸይዕንቀፍ ብምባል እቲ ብክርስቶስ ብምእማን ዝረኽቦ በረኸታት ጥራይ እምበር ሓጢኣተኛ ምዃኑን ብሰሪ ሓጢኣቱ እቲ ዘሰክሕ ፍርዲ ኣምላኽ ኣብ ልዕሊኡ ከም ዘሎን ኣይነግርዎን እዮም። ሰብ ሓጢኣተኛ ምዃኑ ብሰሪ ሓጢኣቱ ካብቲ ብጽድቂ ዝፈርድ ኣምላኽ ቁጥዓ ከም ዝወርዶ ፈሊጡ ብጣዕሳን ንስሓን ካብ ሓጢኣቱ ተነሲሑ በቲ ንምድሓኑ ኢሉ ህይወቱ በጃ ዝሃበ ክርስቶስ የሱስ ከይኣመነ ኣይድሕንን እዩ። ሓጢኣተኛ ምዃኑ ምስ ተፈለጦ ፍርዲ ኣምላኽ ኣብ ልዕሊኡ ኣንጠልጢሉ ከም ዘሎ ምስ ተሰምዖ ምስ ፈርሀ ድሕሪኡ እቲ ኣሚንካ ብክርስቶስ ምድሓን ተቐቢልዎስ ሓቀኛ ምድሓን ክድሕን ዝኽእል። ሓደ ሰብ ሓጢኣተኛ ምዃኑ ብሰሪ ሓጢኣቱ ቁጥዓ ኣምላኽ ኣብ ልዕሊኡ ከም ዘሎ እንተዘይተረዲእዎን እንተዘይኣሚንሉን እቲ ብክርስቶስ የሱስ ኣሚንካ ካብ ፍርዲ ምድሓን ማለት እንታይ ማለት ምዃኑ ብትኽክል ክርድኦ ኣይክእልን እዩ። ሓጢኣተኛ ሰብ ብሓጢኣቱ ተረቲዑ ካብ ሓጢኣቱ ብጣዕሳን ብኽያትን ክንሳሕ ከይነገርካ ብጎይታ እመን እሞ ጽቡቕ ክኾነልካ እዩ እንተበልካዮ እቲ ሓቂ ዝኾነ ምሉእ ወንጌል ኣይኮንካን ትነግሮ ዘሎኻ። ሓቀኛ ወንጌል ንሓጢኣተኛ ሰብ ፊት ንፊት ገጢሙ እዩ ብሓጢኣቱ ዝረትዖ። ኮንፍሮንት እዩ ዝገብሮ ንሓጢኣተኛ ሰብ ወንጌል፣ ኣየደዓዕሶን እዩ። ወንጌል ንሓጢኣተኛ ሰብ ብሓጢኣቱ፣ ሓጢኣቱ ክረኣዮ፣ ሳዕቤን ሓጢኣቱ ድማ ዘሰክሕ መቕጻዕቲ ኣምላኽ፣ ንሱ ድማ ዘላለማዊ ሞትን ስቓይን ከም ዘስዕብ ክረኣዮን ክርድኦን ዝገብር እዩ ሓቀኛ ወንጌል። ንሓጢኣተኛ ዘደዓዕስ ወንጌል ሓቀኛ ወንጌል ኣይኮነን። ንሓጢኣተኛ ዘይወቅስ ወንጌል ሓቀኛ ወንጌል ኣይኮነን። ክሳኽዓልካ እዩ። ሰናይ ክኾነልካ እዩ። በረኸት ብበረኸት ክትከውን ኢኻ እናበልካ ሓጢኣተኛ ምዃኑ ከየፍለጥካ ዝስበኽ ስብከት ሓቀኛ ወንጌል ክርስቶስ ኣይኮነን። ሓቀኛ ወንጌል ክርስቶስ ንሓጢኣተኛ ብሓጢኣቱ ዝረትዕን ንሓጢኣተኛ ሰብ ከሲሱ ኣብ ቅድሚ ጻድቕ ፈራዲ ኣምላኽ ዘቕርብን ናብ መገዲ ምድሓን ዝመርሕን ብስራት እዩ። ኣብ ሮሜ ምዕራፍ 9 ጥቕሲ 33 ወንጌል እምኒ መዐንቀፊ እዩ ኢልዎ ኣሎ። ልክዕ እንታይ ይብል? ስለምንታይ? ከመዮ እንሆ ኣብ ጽዮን እምኒ መዐንቀፊ፣ ከውሒ መንሳተቲ እንብር ኣለኹ። ብኡ ዝኣምን ከኣ ኣይሓፍርን እዩ ዝብል ጽሑፍ ኣሎ። ካብ ግብሪ እምበር ካብ እምነት ስለ ዘይደለይዎ ብእምኒ መዐንቀፊ ተዓንቀፉ ይብል። ሃዋርያ ጴጥሮስ ድማ ነቲ ኣብ ኢሳይያስ ምዕራፍ 28 ጥቕሲ 26፣ ኣብ መዝሙር 118 ጥቕሲ 22፣ ኣብ ኢሳይያስ ምዕራፍ 8 ጥቕሲ 14 ዘሎ ብምጥቃስ ከምዚ ኢሉ የጠንቅቕ። ስለዚ ኸኣ እንሆ ኣብ ጽዮን ሕሩይን ክቡርን እምኒ መኣዝን እንብር ኣለኹ፣ ብኡ ዝኣምን ከኣ ኣይክሓፍርን እዩ ዝብል ኣብቲ ጽሑፍ ኣሎ። ስለዚ ንኣኻትኩም እትኣምኑ ክቡር እዩ። ነቶም ዘይኣምኑ ግና ነደቕቲ ዝነዓቕዎ እምኒ ንሱ ርእሲ መኣዝን ኮነ፣ እምኒ መዐንቀፍን ከውሒ መንሳተትን ድማ እዩ። ብዘይምእዛዞም በቲ ቃል ይዕንቀፉ፣ ነዚ ድማ ምዱባት እዮም ይብል። ስለዚ ወንጌል ንገሊኦም እምኒ መዐንቀፊ ከውሒ መንዛተቲ እዩ ክኾኖም ግድን እዩ። ንኦም ከይዕንቀፉ ኢልናስ ኣይንዕርዮን ኢና። ሸተት ኢሎም ከይከዱ ኢልናስ ንወንጌል ኣይነመሓይሾን ኢና። ክዕንቀፉ ግዲ እዩ። ሓቂ ነጊርናዮም መንሳተቲ ክኾኖም ንገሊኦም እቲ ወንጌል ግዲ እዩ። እዚ ዝኾነሉ ምኽንያት ድማ ፊት ንፊት ገጢሙ ብሓጢኣቶም ስለ ዝምጉቶም ንሰባት ዕርቃን ሓጢኣቶም ቀሊዑ ስለ ዘርእዮም እዮም ዝዕንቀፉ። ስለዚ ሰባት ጽቡቕ ክስምዖም ከይዕንቀፉ ኢልካ ንወንጌል ከተጸባብቖ ወይ እቲ ብሰሪ ሓጢኣት ዝግለጽ ፍርዲ ኣምላኽ ጎሲኻ በረኸት ጥራይ ምንጋር ኣብ ቅድሚ ኣምላኽ ቅንዕና ኣይኮነን። እቲ ሓቂ ወንጌል ከምቲ ቃል ኣምላኽ ዝብሎ ንገሊኦም እምኒ መዐንቀፍን ከውሒ መንሳተትን ክኸውን ናይ ግድን እዩ። ኣብዚ ኣብ መልእኽቲ ጴጥሮስ ዘንበብናዮ ድማ ሃዋርያ ጴጥሮስ በቲ ሓቂ እንተተዓንቀፉስ ይተዓንቀፉ፣ ንኸይዕንቀፉ ኢልካስ ነቲ ሓቂ ወንጌል ከይተመሳምሶ ኢሉ እዩ ዝምዕድን ዘጠንቅቕን። ነስተውዕል። ኣምላኽ ካብ ጽድቁ እተላዕለ ኩሉ ግዜ እዩ ብሓጢኣተኛ ሰብ ዝቑጣዕ። ብሓጢኣተኛ ሰብ ኣይሕጎስን እዩ እግዚኣብሔር፣ ብሓጢኣት ኣይሕጎስን፣ ይቑጣዕ እዩ። እቲ ጻድቕ ኣምላኽ ምስ ሓጢኣት ተሰማሚዑ ክነብር እቲ ጻድቕ ባህሪኡ ኣየኽእሎን እዩ። ነዚ ሓቂ እዚ መጽሓፍ ቅዱስ ኣብ መዝሙር ዳዊት ከምዚ ገይሩ ኣቐሚጥዎ ኣሎ፣ ጽቡቕ ገይሩ ገሊጽዎ ኣሎ። እግዚኣብሔር ብሓጢኣት ዝኹሪ ኣምላኽ፣ ብሓጢኣት ዝቑጣዕ ኣምላኽ እዩ። ኣምላኽሲ ጻድቕ ፈራዲ እዩ ይብል ኣብቲ ጽሑፍ መዝሙር ዳዊት ምዕራፍ 7 ካብ ጥቕሲ 11። ኣምላኽሲ ጻድቕ ፈራዲ እዩ፣ ዕለት ዕለት ዝኹሪ ኣምላኽ እዩ። ሰብ እንተ ዘይተመልሰ ሰይፉ መሊሑ ቀስቱ ገቲሩ የዝግበሉ፣ መሳርያ ሞት ድማ የዳልወሉ፣ ፍላጻታቱ የርስኖ። እንሆ ንእከይ የቕለሉ፣ ሕሰም ጠኒሱ ሓሶት ይወልድ። ጉድጓድ ኩዒቱ ሳዕሞቓ፣ ናብታ ዝኹዓታ ጉድጓድ ወደቐ። ክፍኣቱ ናብ ርእሱ ክምለስ፣ ዓመፁ እውን ናብ ቅርቅርቱ ክወርድ እዩ። እግዚኣብሔር ከም ጽድቁ ከመስግኖ፣ ነቲ ልዑል ንስም እግዚኣብሔር ክዝምረሉ እየ ኢሉ ዘማራይ ይዛረብ። ጽድቂ ኣምላኽ እዩ ዝነግር ዘሎ። ኣምላኽ ምስ ሓጢኣት ኣይሰማማዕን እዩ። ንሓጢኣት ጽድቂ ኣምላኽ ክርኢ ከሎ ቁጥዓ እዩ ዝወፅእ። ሓዊ እዩ ካብ እግዚኣብሔር ዝበልዕ፣ ሓዊ እዩ ካብ እግዚኣብሔር ዝወፅእ። ስለዚ ሓቀኛ ወንጌል ሓጢኣተኛ ሰብ ብሓጢኣቱ፣ ሓጢኣቱ ተፈሊጥዎ ብልቡ ተረቲዑ ክምለስ እዩ ፊት ንፊት ንሓጥእ ሰብ ዝገጥመሉ እምበር፣ ጽቡቕ ኣሎኻ፣ ጽቡቕ ክኾነልካ እዩ እናበለ ብሓጢኣቱ ተደዓዒሱ ክነብር ኣይሓድጎን እዩ። ነዚ ኣብነት ዝኾነና እቲ ሃዋርያ ጳውሎስ ንፌሊክስ ዝተባህለ መኮንን ምስ ሰበይቱ ወንጌል ምስ ሰበኸሉ ዝኾነ ክስተት እዩ። ነቲ ሽዑ ዝኾነ ነገር ድማ ቅዱስ ሉቃስ ኣብ ግብሪ ሃዋርያት ከምዚ ገይሩ ኣዘንትይዎ ኣሎ። ምዕራፍ 24 ግብሪ ሃዋርያት ጥቕሲ 24 ጥቕሲ 25 ከነንብብ ኢና። ኣብዚኣ ክንውድእ ኢና። እዚኣ ኣንቢብና ኣብቲ ዝመጽእ ግዜ ክንቅጽሎ ኢና ትሕዝቶ እቲ ወንጌል። ትሕዝቶ እቲ ዝሰበኽዎ ሃዋርያት ትሕዝቶ እንታይ ከም ዝነበረ ክንሪኦ ኢና። ከምዚ ይብል ኣብ 24 ግብሪ ሃዋርያት ጥቕሲ 24 25። ድሕሪ ሓያሎ መዓልታት ከኣ ጳውሎስ ኣብ ቤት ማእሰርቲ እዩ ነይሩ። ብዚ ግዜ እዚ ፌሊክስ ይፈልጦ ነይሩ፣ እንታይ ከም ዝሰብኽ ይፈልጦ እዩ። ብበደሉ ይኮነን ተኣሲሩ፣ ብቕኒ እዩ ተኣሲሩ ሃዋርያ ጳውሎስ። እዚ ኸኣ ይፈልጥ እዩ ፌሊክስ። ሰበይቱ ኣይሁዳዊት እያ ነይራ ንፌሊክስ፣ ንሱ ሮማዊ። ድሩሲላ ትበሃል ሰበይቲ ነይራቶ። ስለዚ ንሃዋርያ ጳውሎስ ፌሊክስ ሓያሎ መዓልቲ ኸኣ ፌሊክስ፣ ድሕሪ ሓያሎ መዓልቲ ኸኣ ፌሊክስ ምስታ ኣይሁዳዊት ድሩሲላ ሰበይቱ መጺኡ ንጳውሎስ ልኢኹ ጸዊዑ፣ ብዛዕባ እምነት ብክርስቶስ የሱስ ካብኡ ሰምዐ። ንገረኒ ቃል ኣምላኽ፣ ወንጌል ንገረኒ ኢልዎ። ኣብ ጥቕሲ 25 እንታይ ከም ዝነገሮ ሃዋርያ ጳውሎስ ነጊሩና ኣሎ። ኣብኡ ብናይ ጽድቅን ንጽህናን ብናይቲ ዝመጽእ ፍርድን ምስ ነገሮ ግና ፌሊክስ ሰንቢዱ፣ ሕጂ መገድኻ ኺድ፣ ብዝምችወኒ ግዜ ክትመጸኒ ክልእኸልካ እየ ኢሉ መለሰሉ። ስለዚ ወንጌል የሰንብድ እዩ፣ ንሓጢኣተኛ የሰንብዶ እዩ። ምኽንያቱ ፍርዲ ከም ዘሎ ይነግር እዩ። ብዛዕባ ንጽህና፣ ብዛዕባ ጽድቂ ኣምላኽ ነጊርዎ፣ ብዛዕባ ፍርዲ ኣምላኽ ነጊርዎ፣ ብዛዕባ ክርስቶስ የሱስ ነጊርዎ፣ ብዛዕባ መስቀል ነጊርዎ። እዚ ኩሉ ምስ ነገሮ ፌሊክስ ፈርሀ፣ ሰንበደ። ክሰምዕ፣ ድሕሪኡ ክሰምዕ ኣይከኣልን። ጠጠው ኣብሎ ኢሉ። ኣብ መንጎ ስብከቱ ይኣኽለካ ጳውሎስ፣ ደው ኣብል፣ ደው ኣብል ኢሉ። ፍርሁ ፈርዩ፣ ልቡ ክወቅዕ ጀሚሩ። እቲ ፍርሃቱ ናብ ምድሓን ዝስሕብ ፍርሃት ይኸውን ነይርዎ ከምቲ ግቡኡ። ሰባት ምስ ፈርሁስ በየን ደኣ እየ ዝሞልቕ? በየን እያ እታ መውፅኢት? ካብቲ ዝመጽእ ቁጥዓ ዝድሕነላስ እንታይ እያ? ኣነ ሓጥእ ወይ ኣነ ሓጥእ እንታይ ክገብር ኣሎኒ ክድሕን ኣብ ዝብል ፖይንት ክበጽሕ ኣለዎ። ድሕሪኡ ኸኣ እቲ መድሃኒት ከኣ ይንገር። ምድሓን ከኣ ሓቀኛ ምድሓን ከኣ ይኸውን። ሃዋርያ ጳውሎስ ወንጌል ንፌሊክስ ምስ ሰበኸሉ ግብረ መልሲ ፌሊክስ ፍርሃት፣ ስምባድ እዩ ነይሩ። ስለዚ ወንጌል ኮንፍሮንት እዩ ዝገብሮ ንሓጢኣተኛ፣ ፊት ንፊት እዩ ዝገጥመሉ። ኣጆኻ ይብሎን እዩ ንሓጢኣተኛ ወንጌል። ኢትስ ኦኬ ኣይብልን እዩ። ሞደርን ጋስፕል ኣብዚ ሕጂ ዘሎ ሓደ ሓደ ንሰምዖ ወንጌል፣ እቲ ኣብ መጽሓፍ ቅዱስ ተጻሒፉ ዘሎ ሓቀኛ ወንጌል ኣይሰማማዕን እዩ፣ ኣይላገብን፣ ኣይራኸብን እዩ። ሓቀኛ ወንጌል ግን ንሓጢኣተኛ ይረትዕ፣ ዕርቃኑ እዩ ዘውፅኦ ንሓጢኣተኛ። ቃል ኣምላኽ ካብ ክልተ ዝኣፉ ሰይፊ ዝበልሕ፣ ህያውን መስለጥን እዩ። ካብ ክልተ ዝኣፉ ሰይፊ ዝበልሕ፣ ኣብ ውሽጢ ዝሰጥም ዝኣቱ፣ ኣብ ዓጽሚ፣ ኣብ ኣንጉዕ፣ ኣብ መፈላለዮ፣ ኣብ ኩሉ ኣትዩ፣ ኣብ ሓሳብን ሕልናን ዝፈርድ እዩ። ኮንቪክት ይገብረካ ማለት። ኣብ ውሽጥኻ ዘሎ ኩሉ ተሓብአ ሓጢኣትካ ኩሉ ምፅኡ፣ ኣብ ቅድሚ ሓሳብካ ምፅኡ፣ ከምዚ ኢኻ ኢሉ ዕርቃንካ ትሪፉ ይነግረካ። ኣብቲ እዋን እቲ ወይ ኣነ ጠፋእኩ ኢልካ ክትምለስን ምድሓን ክትደልን ከለኻ እግዚኣብሔር የድሕነካ። ጎይታ ባዕሉ ክምስክር ከሎ፣ ሓደ ፈሪሳውን ሓደ ተጋውን ገጽ ኣምላኽ ከበኣይ ስለ ዘይገበርካኒ ኣምላኽ ኣመስግነካ ኣለኹ ኢሉ። ምስ ሓጢኣቱ ይነብር ነይሩ። እናጸለየ ኩሉ እናኾነ ከሎ ምስ ሓጢኣቱ፣ ምኽንያቱ ኣይተረትዐን፣ ኣይፈለጠን፣ ድኻሙ ኣይፈለጠን። ዝጽበዮ ፍርዲ ጽድቂ ኣምላኽ ኣይተረድኦን። እቲ ሓደ እቲ ተጋዊ ግና ቅልሕ ቁንዕ ኢሉ ሲ ንሰማይ ከይርኢ፣ ንእግዚኣብሔር ከይርኢ ፈሪኡስ ርእሱ ኣድሒኑ ልቡ እናወቕዐ ንኣይ ንሓጥእ መሓር፣ ንኣይ ንሓጥእ መሓር ኢሉ ኣብ ቅድሚ ኣምላኽ ከም ዝቐረበ ይነግረና። ካብዞም ክልቲኦም ጸዲቑ ዝተመልሰስ ኣየናይ እዩ ኢሉ ክምስክር ከሎ ጎይታ፣ እቲ ፈሪሳዊ ምስ ሓጢኣቱ ኣብ ትሕቲ ፍርዲ ኣምላኽ ኮይኑ ምሕረት ከይረኸበ ክምለስ ከሎ፣ እቲ ተጋዊ ግና ጽድቅን ምሕረትን ረኺቡ እዩ ተመሊሱ። ስለዚ ሓቀኛ ወንጌል ኣሎ፣ ካልእ ወንጌል፣ ሓሳዊ ወንጌል ከኣ ኣሎ። እቲ ሰዓትና ስለ ዝኣኸለ ኣብዚኣ ደው ከነብል ኢና እሞ፣ ኣብቲ ዝመጽእ ዘሎ እተን ተሪፈን ዘለዋ ብዛዕባ ትሕዝቶ እቲ ወንጌል ዝዛረባ ክንሪኤን ኢና። እግዚኣብሔር ይባርኽኩም። ሓጺር ጸሎት ክንጽሊ ኢና። እግዚኣብሔር ኣምላኽና፣ ንቓልካ ኣብ ልብና ባርኽ፣ ኣብ ጽላት ልብና ጸሓፎ። ዘይርሳዕ ኮይኑ እግዚኣብሔር ኣብ ህይወትና ይወቀጥ። እግዚኣብሔር ኣምላኽና፣ ከም ፍቓድካ ክንከውን ርድኣና፣ ከም ቃልካ ክንከውን ርድኣና። ነገርቲ ናይቲ ቃል ኮይንና፣ መሃርቲ ኮይንና ክንምህር ከለናስ ዘይነመሳምስ፣ ነቲ ሓቂ ከምቲ ኮይንዎ ዘሎ ሓቂ ጌርና ክንነግር ርድኣና። ንሰብ ከነሐጉስ ኢልናስ ንቓልካ ከይነሓዋውሶ፣ ንስኻ ዘይትደልዮን ዘይበልካዮን ነገር ከይንዛረብ ርድኣና። ወእግዚኣብሔር ኣምላኽና፣ ምድሓንሲ ሓጢኣተኛ ምዃንካ ብምእማንን ብምምላስን፣ በቲ ምእንቲ ሓጢኣት ዝሞተ የሱስ ክርስቶስ ካብ ሞትካ ዝተንስአ ብምእማንን ዝርከብ ምዃኑ ፈሊጥናሲ፣ ብድኻምና ተኣሚንና፣ ካብቲ ፍርዲ ኣምላኽ ክንመሉቕ ንየሱስ ክርስቶስ ክንቅበሎ እግዚኣብሔር ክትረድኣና ብስም ኢየሱስ ንጽሊ። ወጎይታ፣ ዘመንና ኩሉ ብኣኻ ብሩኽ ይኹን። ካብታ ጥፍኣት ዘለኣለም ኣውፂእካስ ናብታ ህይወት ዘለኣለም ኣእትወናን ትኸለናን። ገጽካ ዝርእዩ ብቑዓት ሰባት ግበረና እግዚኣብሔር። ብወድኻ ብየሱስ ክርስቶስ ትብዓትና ምለስ። ብወድኻ ብየሱስ ክርስቶስ ጽድቂ ኣልብሰና። ብወድኻ ብየሱስ ክርስቶስ ኣድራሻና ኣድራሻ ጽድቂ ግበሮ። ወኣምላኽና፣ ኩሉ ክብሪ ንኣኻ ንበካ ኣለና፣ ስለቲ ዝሃብካና ወድኻ የሱስ ክርስቶስ ነመስግነካ። ምሸትና ኩሉ ብሩኽ ይኹን። ሕጂ ካብዚ ወፂእና ክንከይድ ከለና መገድና ኩሉ ንኣኻ ነማዕቁብ፣ ካብ ክፉእ ዘበለ ኩሉ ሓልወና። ንቤትና ብሰላም ምለሰና። ቤትና ኸዓ ቤት ሰላም ግበሮ፣ ቤት ሓጎስ፣ ቤት ፍቕሪ፣ ቤት ድሓን፣ ቤት ጸሎት ግበረልና። ጎይታናን ኣምላኽናን ክብሪ ኩሉ ንኣኻ ይኹን። ስለ ዝነበረና ግዜ ተመስገን። ብሽም የሱስ ኣሜን። እግዚኣብሔር ይባረኽኩም፣ ጸጉኡ የብዝሓልኩም፣ ሰላሙ ኸዓ ይሃብኩም። ኣብ ኩሉ ነገራትኩም እግዚኣብሔር ምሳኹም።